ኩሉ ነገራት ሓሊፍና ከም ሓንቲ ማሕበር ኣብ ድማ ሓድሽ ቸርች ከም ሓድሽ ንኹሉ ህዝቢ ዝጥዕሞ ኢልካ ዋጋ ክትከፍል ከላ፣ እቲ ዝዓበየ ዋጋ ዘኽፍለካ ሓደ ብኣእምሮ ክሕሰብ ዘይክእል ነገር እዩ። ብሓይሊ ኣምላኽ ጥራይ ዝግበር ጠቕላላ ክኸውን ዘይክእል ነገር ኢልካ ትሓስቦ ሓደ መድረኽ እዩ። ሕጂ ድማኒ ነዚ ናይ መድረኽ ምስግጋር ወይ ከዓ ካብ ሓደ ደረጃ ነርና ናብ ሓደ ደረጃ ምስግጋር እግዚኣብሔር ስለዘብቅዓና ስሙ ይባረኽ። ክብሪ ንኣምላኽ ይኹን። እዚኣ ቤተይ ኢለ ጀሚረያ ዘሎ ንኹላትኩም ከም ቤትና ኢና ክንዛረብ። ሕጂ ገዛና ትስራሕ ኣላ፣ ከም ገዛና ጌርና ኢና ክንዛረብ። ኦኬ፣ ክዛረብ ከሎ ቤተክርስትያን ናይ ምልኣት መንፈስ ቅዱስ ዘይኮነሲ ቤትካ ወይ ቤተይ ትስራሕ ከም ዘላ ገይረ ፕሬዘንቴሽን ከቐርብ ማለት እዩ። ካልእ ስክረል። ሕጂ እቲ ሓፂር ጸብጻብ መግለጺ ዘይረኣየ ሰመን ኣሎ ብድሕሪት። ራእይኩም ኣሎ? ራእይኩም ኣሎ ኩላትኩም ምሽ? ኦኬ። ሓፂር ጸብጻብ መግለጺ ህሉው መጻእን ኩነታትን ሓድሽ ምስራሕ ቤተክርስትያን ምልኣት መንፈስ ቅዱስ እያ ማለት እዩ። ኣብ ውሽጢ ሓንቲ ቃል ኣምላኽ ገይረ ድማ ጀሚርና ኣለና። ሽዑ ኸዓ ነህምያ ዝዛረቦ፣ ሽዑ ኣነ ከምዚ ኢለ መለስኩ፣ ኣምላኽ ሰማይ ከቕንዓና እዩ እሞ ንሕና ባሮቱ እውን ተንሲእና ክንዓይ ኢና ኢሉ ማለት እዩ። እግዚኣብሔር ስሙ ይባረኽ። እግዚኣብሔር ስሙ ይባረኽ። ኣሜን ዶ ብሩኻት? ሕጂ ነህምያ ከም ኣገልጋሊ ኮይኑ ክዛረብ ከሎ ነቲ ዘይረአ ነበረ፣ ዘይሕሰብ ነበረ መካለያ ኢየሩሳሌም ምስ ፈረሰ ክዓዩ ከሎ ሰባት ነቲ ነገር እንታይ ገብሮ ነይሮም? ንድሕሪት ክስራሕ መልስዎ ነይሮም። ንሱ ግን ብእምነት ይንቀሳቐስ ነይሩ። ስለዚ ንሕና ብእምነት ኢና ክንዛረብ ማለት እዩ። ሕጂ እቲ ሓፂር ጸብጻብ ብስእሊ መሰረት ገይረ ከቕርቦ እየ። እቲ ዝነበረ መጀመርታ መሰረት ካብታ ፕላት፣ እቲ ፕሎት ክንወሃብ ከለና ወይ እቲ ሳይት ክንወሃብ ከለና ዝነበረ መጀመርታ ደድሕሪኡ ዝማኒ ክሳዕ መወዳእታ በፂሕናዮ ዘለና ደረጃ ከርእየኩም እየ ማለት እዩ። ክሳዕ እቲ ናይ ራእይ ክሳይና ማለት እዩ። እዚ መጀመርታ እቲ መሬት ዝነበሮ እዩ። መሬት ክንሪኦ ክንካርዮ ከለና ዝነበረ መሬት ከምዚ እዩ ነይሩ። እቲ መግለጺ ናይ መጠረሻ መጀመርታ ከምዚ እዩ ነይሩ መግለጺ እዩ። ድሕሩ ድማኒ እዚ እቲ ሓፈሻዊ ካብቲ እዚ ብድሕሪ ዝረኣኹሞ እዩ። እዚ ኸዓ ብቕድሚት ዘሎ ቦታ እዩ። እዚ ድማ ንምስራሕ ክንጅምር ከለና ዝነበረ እዚ ትሪእዎ ዘለዎም ኩሉ ማለት እዩ። እዚ ስእሊ ትሪእዎ ዘለዎም ዳሕራይ እቲ መሬት ተፀሪጉ፣ ሑፃ ተነፂፉ ኣብቲ ሳይት፣ ሽዑ ከም ፕላስቲክ ገይሮም ከም ሓድሽ ስላብ ክሰርሑ ወይ ከዓ ሓደ ሰሚንቶ ገይሮም ኮንክሪት ክሰርሑ ከለዉ ዝነበረ መድረኽ እዩ። እዚ ከዓ ኮንክሪት ጌርና መጠረሻ ጌርናዮ። ሓፂር ሓፂር ገይረ ክነግረኩም ማለት እዩ ዝነበረ ዝሓለፈ። እዚ ድማ ድሕሪ ሽዑ እቲ መሰረት ክቆም ከሎ እዚ ማለት እዩ። መሰረት ከነቆማ ከሎ ናይታ ቤተክርስትያን ከም መሰረት ናይታ መሰረት ናይታ ቀንዲ ማለት እዩ። ናይታ ቀንዲ ናይ ጉባኤ ዘላታ ናይቶም ናይ ቆልዑ ዘይኮነስ ናይታ ቀንዲ መድረኽ ናይ ቸርች ማለት ዓባይ ቸርች ማለት እዩ። እዚ ኸዓኒ እታ ቸርች ምተሰርሐት፣ እታ ቤተክርስትያንና፣ እታ ቤትና ምተሰርሐት፣ እዚ እቲ ትራስ ዝበሃል ወይ ከዓ እቲ ናይ ቤተክርስትያን ዘሎ ንዚንጎ ዘቕውም ወይ ከዓ ነቲ ቦሎፎን ዘቕውም ነገራት ክወርድ ከሎ እዩ። እዚ ብሪክስ ትሪኦ ዘለኹም ኩሉ እግዚኣብሔር ይድና ብቕልጡፍ ግዜ እዩ ተሰሪሑ። ንገርመኩም እቲ ንዓና ብጣዕሚ ጎይታ ዝሃበና ሞጎስ መጀመርታ ነዚ ንሰርሖ ከለና it's possible ነበረ። ብሓይሊ ኣምላኽ ግን ገለገለ ሰባት መፂኦም ብናቶም ፍቓድ ንሕና ክንሕግዘኩም ኢና፣ ጥራይ ንስኻትኩም ስርሑ፣ ንሕና ከዓኒ ቀስ ኢልኩም ትኸፍሉና ኢሎም ዝሓገዙና፣ ብኸምኡ ድማ ክንጎይ ጀሚርና ማለት እዩ። እዚ ድማ እቲ መካለሊ ማለት እዩ። እዛ ትራስ ጌርና ይኸልና፣ እዛ እቲ ዚንጎ ዳሕራይ ዝንፀፍ ኣብ ልዕሊ እቲ ሩፍ ማለት እዩ። ሕጂ ድማኒ ከድኩም እንተሪእኹማ ክሳዕ ኣብዚ ስፍራ እዚ በፂሓ ኣላ። እዚ ትሪእዎ ዘለኹም ዚንጎ ተነፂፎ፣ እቲ መሬት ድማኒ ከም ዘሎ ኖርማል፣ ላይክ ከምዚ ምሻለካ ደሮና ከምዚ፣ ኖርማል መሰረት ጌርናስ ዝኾነ ማቴኔላ ይኹን ማሻታ ይኹን ኣይገበርናን ዘለና። ኦንሊ እንታይ ተሪፍና ኣሎ? እዚ ተሪፍና ኣሎ፣ እዚ ማሻታ እዚ መሬት ዘሎ ፕላስ ከዓ ሩፍ ወይ ከዓ ሲሊንግ ናይቲ ቤተክርስትያን ተሪፍና ኣሎ ማለት እዩ። ፕላስ ዊንዶውስ ኩሉ ተጋጢሞ በዚ ዘሎ ዊንዶውስ እዩ። ማዕፆ ድማኒ ከምኡ እቲ ተሪፍ ዘሎ ድማኒ ክትሪእዎ ኢኹም። ንሳ፣ ናብቲ ያላ። እዚኣ ትመስል ኣላ እታ ቤተክርስትያን ማለት እዩ። ክብሪ ንኣምላኽ ይኹን። ያ እግዚኣብሔር ስሙ ይባረኽ። እዚእን ክንደይ ይኸውን? ወርሒ ንኸውን ማለት እዩ። ወርሒ፣ ኣብ ሓንቲ ወርሒ ሓንቲ ቤት እግዚኣብሔር ትስራሕ ኣላ ማለት እዩ። እግዚኣብሔር ንቤቱ ክሰርሓ ከሎ ሲ ንዳዊት ኣይትሰርሓን ኢኻ፣ ሶሎሞን ክሰርሓ ክብሎ ከሎ እግዚኣብሔር መዲብዎ ዝነበረ ግዜ ሰዓት ዝኾነ እዩ ንሶሎሞን ሂብዎ እቲ ግዜ። ንዓና ኸዓ እቲ መዲብዎ ዝነበረ ሰዓት ድሕሪ ወርሒ ስለ ዝኾነ ውዚን ወርሒ ወዲእናያ፣ ክብሪ ንኣምላኽ ይኹን። ሕጂ እዚኣ እታ ቤተክርስትያን ትመስል፣ ከለላ ቀጽሪ ኣብ ጫፍ ጫፋ ክግበረላ እዩ። በዚ ድማ፣ በዚ ድሕሪኡ ድማ ናይ እንዳ ቆልዑት ኣሎ፣ ፕላስ ናይ ሻ ምድሪ ቤት ኣሎ። ኩሉ ዓይነታት ዘድልየና ማለት ቅድሚ ሕጂ ኣብዚ ትሽገሩ ነይርኩም ኢኹም። ኦፍ ኮርስ ናይ ሻ ጸገም ነይሩ፣ ዓበይትን ንኣሽቱን ቆልዑትን ጸገማት ነይሩ፣ ብዙሕ ነገር ጨና ነይሩ። እንደ ኸዓኒ ኩሉ፣ ልዕሊ ኩሉ ኸዓኒ እቲ ናይ ቤት ኣምላኽ ዝበሃል ክብሪ፣ ሳምታይምስ እቲ ኢንቫይሮንመንት ዘይጥዕም ከም ዝኾነ ኩልና ንፈልጥ ኢና። ዝኾነ ዓይነት ሞሽን ክትገብር ማለት እዩ። ብዓብዩ ኸዓ እዚ ዓለኹም ዘጽብብ ዝኾነ ሃሩር ማለት እዩ። ሕጂ እዚ ትሪኦ ዘለኹም ከለላ ጌርና ቀጽሪ፣ ኣብዚ ቀጽሪ ንገብር ኢና። ኣብዚ ናይ ማኪና ናይ ጋራጅ ቦታ ኣሎ። በዚ ድሕሪኡ ድማኒ እቲ ነፍሲ ወከፍ ሩምስ ሓሲብና ዘለና ናይ ቤተክርስትያን ማለት እዩ። ናይ እንዳ ቆልዑት ንብለኩም ኣሎ፣ ሓደ ኦፊስ ኣሎ፣ ክልተ ሰለስተ ኦፊስ ኣሎ። እዚ ኩሉ ዘጠቓለለ ክኸውን ማለት እዩ። ድድሕሪኡ ክንሪኦ ደልየና ዘሎ ናብዚኣ ስገር ሓሲብናዮ ዘለና፣ እዚ ሓደ ስእሊ ዘምጻኽዎ ካብ ኢንተርኔት እዩ። እቲ ሓሲብናዮ ዘለና ከምዚ ጌርና ክንገብሮ ሓሲብና ኣለና። እቲ ምኽንያት ድማኒ ክልተ ምርጫታት ነይርና፣ ወይ ሰሜንቶ ከምዚ ክንገብር ወይ ከዓኒ ማቶኔላ ጌርና ክንዓይ ማለት እዩ። ሕጂ ብዝተፈላለየ ዳይሜንሽን እቲ ናይ ማቶኔላ ከምዚ ጌርካ ክትዓዮ ኣዝዩ ወጻኢታት ዘድልዮ፣ ንሕና ብኸምዚ ዶ ክንገብሮ ወይስ ኣብዚ ከምዚ እዩ ዘሎ ማለት እዩ። ሕጂ እዚ ነገር እዚ ክዛረበኩም መጼ፣ ፕላስ ተወሳኺ እዚ ኸዓ እቲ ናይ ሲሊንግ ማለት እዩ። ሲሊንግ ማለት እቲ ቦሎፎን ዝበሃል ፓርት፣ እቲ ላዕለዋይ ኣካል። እዚ ድማ ነዚ ዝመስል፣ እዚ ዘይኮነስ እዚ ኣብ ካልእ ሃገር ዘሎ እዩ። ነዚ ዝመሳሰል ዓይነት መልክዕ ጌርና ከነቑሞ ኢና ወሲና ዘለና። ድሮ ኣብ ምጅማር ኢና ዘለና ናይዚ ናይ ቦሎፎን ጉዳይ። ላስትሊ ድማ ናይ ሻቕ ማለት እዩ። ሻቕ ኩሉ ሰብ ብጣዕሚ ከም ዝሃርፋ ነበረ ኣይኖ። እዚኣ ከዓኒ ናይ ሻቕ ፓርት እያ። ሻቕ ድማ ናይ ደቂ ኣንስትዮ ንበይኑ፣ ናይ ደቂ ተባዕትዮ ንበይኑ ጌርና ሓድሽ መንገዲ ጌርና ከነቑማ በዚ መሰረት እዚ ስእላዊ መልክዕ ሂበኩም ኣለኹ። ስለዚ እዛ ናይ ሻቕ፣ እዛ ናይ ቦሎፎን፣ እዛ ናይ መሬት ፕላስ ከዓኒ ነዚኣ ትመስል ድማኒ ንናይ ቆልዑት ቦታ ማለት እዩ። ናይ ደቅና ናይ ኣሕዋትና ክኸውን ይኽእል እዩ። ከምዚኣ ዝኾነት ናይ ቆልዑት ስፍራ ከነዳሉ መዲብና ኣለና ማለት እዩ። እዚ ዝመስል እቲ ሓፈሻዊ ሓሳብ ናይ ምልኣት መንፈስ ቅዱስ ናይ መጻኢ ቤተክርስትያን ማለት እዩ። እዚ ሓሳብ እዚ ድማኒ ብምንታይ ተኸቲልና ክንዓዮ ኣለና ከም ማሕበር ኮይና ወይ ከም ኣባላት ኮይና ክንዛረብ እንተኾይና፣ እዚ ፖይንት እዚአን ክዛረብ ኣለኒ። እቲ መጀመርታ ንዛረብ ዘለና ቀንዲ ነጥብታት ብዛዕባ እቲ ጸገማት ዘጋጥም ዝነበረ ማለት እዩ። እቲ ጸገማት ናይዛ ቸርች መቐየሪ ቦታ ምኽንያት እንታይ እዩ? ብዙሕ ሰብ ናቱ ሪዝንስ ክህልዎ ይኽእል እዩ። እቲ ሓፈሻዊ ንኽቅይር ዝገበረና ግን ቀዳማይ ኣዝዩ ከቢድ ጸቕጥን ዘይምቹእነት ንተገልጋልን ኣገልጋልን እዩ። ምሽ ሓቂ? ዘይምቹእነት ዘለዎ ንተገልጋልን ኣገልጋልን ኣብ ሓንቲ ቤተክርስትያን ምቹእነት ገይሮም ነቲ ቃል ኣምላኽ ክሰምዕዎ ውዚኢን ናይ ኩነታት ኣገዳስነት ኣለዎ። እዚ ድማ ከም ሓደ ትሕዝቶ ጌርና ነቶም ተገልገልቲ ወይ ከዓ ነቶም ናትና ኣባላትና ብዝጥዕም ዳይሜንሽን ክንገብረሎም እዩ ነይሩ እቲ ዕላማ። እቲ ካልኣይ ድማ ብሰንኪ ዋሕዲ ስፍራ፣ ናት ኢናፍ ስፔስ፣ ኣብ ግዜ ብዙሕነት ነፍሳት ንተገልገልቲ ማለት እዩ። እቲ ጽበት ሳምታይምስ ኣብ ሰንበት ንሪኦ ኢና፣ ሰባት ክሳዕ ደው ዝብሉ ዝኾኑ ወይ ከዓ ሰባት ሰይዳን ክሳዕ ንካረ ኢና ንኸውን። እቲ ቀንዲ ከምኡ ዘብለና ድማኒ እቲ ጽበት ናይ ሰንበት፣ መብዛሕትኡ እዋን ኣብ ሰንበት ፕሮግራም ኣብ ንገብሮ ኣገልግሎት እቲ ጽበት ብዝግበር ጭቕጭቕ ኣዝዩ ኣዝዩ ንኽትመሃሮ ወይ ከዓ ንኽትሰምዖ ኣዝዩ ዝኸብደካ ይኸውን ማለት እዩ። ጎይታ ባርኩም ከዓ ክሳብ ሕጂ ዓቐል ምግባርኩም ከዓ ብጣዕሚ ጎይታ ባርኩም። ሳልሳይ ድማኒ ኢንቫይሮንመንታል ፖሉሽን ወይ ከዓ ናይ እቲ ኢንቫይሮንመንት ፖሉሽን ክንኣቱ ከለና ኩሉ ሻዕ ደስ ዘይብለካ ነገራት እናረኣኻ ትኣቱ፣ ምሽ ሓቂ? ኩለና እናረኣና ኢና ምሽ ኣቱ ኣብቲ ስፍራ ሲ ዘጉህየካ ነገር እናረኣኻ ትኣቱ። እዚ ኢንቫይሮንመንታል ፖሉሽን ይበሃል። ሰማያትካ ተኸፊቱ እናዘመርካ ክንትኣቱ ውፅኢስ ኤቭሪቲንግ ኣብዚ ዘሎ ዲቴል ንኹሉ ንቤተክርስትያን ንኽብራ ዝትንክፍ ከለላ እንድሕር ኮይኑ ኣዝዩ ሓደገኛ እዩ ንዓናን ንዓኹምን ማለት እዩ። ምኽንያቱ ቤት እግዚኣብሔር ኣብቲ ናይ ክብሪ እግዚኣብሔር ዘሎ ቦታ ትቕመጥ። ምሽ ሓቂ? ኣለኹም ምሳይ ምሽ? ያ እግዚኣብሔር ስሙ ይባረኽ። ስለዚ ኢንቫይሮንመንታል ፖሉሽን ማለት እዚ ዘለና ስፍራ ንቸርች ከተገልግለሉ ንሰማያት ዝርብሽን ኣብ ጽቡቕ ስፍራ ከም ዘየለናን ከም ቸርች ከዓኒ ክብሪ ስለ ዘድልዮን ማለት እዩ። ቸርች ክብሪ የድልያ እዩ። ኣብቲ ዙርያ ዘለዋ ክብሪ ድማ ኣገዳስነት ኣለዎ። ብዙሕ ዳይሜንሽን ክንሪኦ ንኽእል ኢና። መጠረሻ ድማ ኣዝዩ ሕማቕ ጨና በዚ ዘሎ ማለት እዩ። ንቆልዑትን ንዓበይትን ዘይጥዕም ብምዃኑ ንሱ ኸዓ ጉዳይ ሸቓቕን ካልእ ነገራትን ማለት እዩ። እዚ ይመስል ማለት እዩ፣ እዚ ንኽንቅየር ዝገብረና ዘሎ። ብድሕሪኡ ድማኒ ረብሓታት ናይ ምቅያርና ሓፂር ሓፃር ኣቢለ መግለፂ ክህበኩም ደልየ ዘለኹ። ረብሓታት ናይዛ ቸርች ምቕያርና ቦታ ክብሪ ናይታ ቤተክርስትያን ተገልገልታን ይዓዝዝ። ዝኾነ ሰብ በዚ ድሕሪ ክንሪኦ እንተኾይንና ዝኾነ ሰብ እዩ ክኣቱ ዝፍትን ወይ ዝኾነ ሰብ በዚ ሓልፍ በዚ ምለስ በዚ ሓልፍ በዚ ምለስ። ሕጂ እንታይ ይኾን ኣሎ? ኣራግፅ ተወዲና ይበሃል እዩ። ከማን ዘረባ ከም ልምድስ ኣራግፅ ተወዲና ይበሃል እዩ። ሕጂ ክብሪ ናይታ ቤተክርስትያን ተገልገልታን ኣዝዩ እዩ ዝዓዝዝ። ንስኻ ኣብ ሓንቲ ቤተክርስትያን ክትመፅእ ከለኻ ፎር ኤግዛምፕል ወይ ከም ቃል ኪዳን ክትኣስር መፅእ ከለኻ በዚ ኾንካ ትመፅእ ዳይሬክትሊ ናብኣ ትኣቱ፣ ናብታ ቸርች ኢኻ ትኣቱ። እቲ ኩሉ ክብሪ ዝግባኣካ ቦታ ኣቲኻ ኢኻ ትሓልፍ። እዚ ግን እንታይ ትሓልፍ ኣለኻ? ኤቭሪቲንግ ናይቶም ኩሉ ህይወት እናረኣኻ ብኩሉ እናጠመትካ ኢኻ ትሓልፍ። ስለዚ ንክብሪ ናትካ እውን ፅቡቅ ከም ዘይኮነን ሓደ ንኩሉ ዓይነት ኣገልግሎት ንመርዓ ቃል ኪዳን ከይተሰፍክካ ንክትዓይ ብሉፅ ባይታ እዩ እዚ። ምሽ ሓቂ? ዝኾነ ሰብሲ ኣብዚኣ ቸርች እዚኣ ቃል ኪዳን ክዓይ እንድሕር ኮይኑ ኩሉ ኣብዚ እንድሕር ክገብር ኮይኑ መብዛሕትኡ እዋን ቃል ኪዳን ወይ መርዓ ኣብ እታ ቸርች እዩ ዝግበር። ከምኡ ክትገብር ኮይንካ ከዓኒ ነቶም ዝመፁኻ ጋየሽ ድዮም ነቶም ትዕድሞም ሰባት ድዩሲ ንዖም ዝጥዕም ክሊማ የድሊ እዩ። ከም ዝሓለፈ ንሪኦ ነበርና ብዙሕ ናይ ሃሩርን ፀቕጥን ኣብ ዝነበሮ ግዜ ልቺ ምስ ጠፍኣትካ ድማ ብዙሕ ዓይነት ፕሮብለምስ የምፅእ እዩ። ስለዚ ከይተሰከፍካ ኣብቲ ቦታ ክትዓይ እንተኮይንካ እዚ ነገራት የድልየካ። ኩሉ ዝማልአ መሳለጥያ ንክትረክብ ውሑስ ብምዃኑ ማለት ዓይኒ ምድሪ ናይ ቆልዑ ዝኸውን ቤት ምህላውን እዩ ማለት እዩ። ተወሳኺ ኣብ ብርኽ ዝበለ ቦታ ስለ ተደኮነት ዘላ ምቹእ ክሊማን ተገልገልትን ኣገልገልትን ትጥዕም ክትከውን እዩ እቲ ረብሓታት ማለት እዩ። ሕጂ ረብሓታት ኣሎ ኩሉ ነገር ማለት እዩ። ነቲ ረብሓታት ኢና ቀንዲ ክንዛረበሉ ዘለና። ሶ ኣብ ቤተክርስትያን ኣባላት ወይ ሜምበርስ እንታይ ይድለ? ሕጂ እዚኣ ጠብቕ ኣቢላ ክዛረባ ደሊ እዚኣ ፖይንት እዚኣ። ከም ማሕበር እግዚኣብሔር ሲ እንታይ ይድለ? ንሕና ንመፅእ ኣለና፣ ንሕና ንመፅእ ኣለና፣ ኣብዚኣ ንግልገል ኣለና፣ ቃል ኣምላኽ ንወስድ ኣለና፣ መንፈስ ኣምላኽ ንኻፈል ኣለና፣ ህይወትና ድማ ይቕየር ኣሎ። ምሾ? ስለዚ ንናይቲ ዕዮን ዓወትን ተሳታፍቲ ምዃንካ ኣጸቢቕካ ፍለጥ። ኩላና እታ ቤት እያ ክትጽብቕ ክትዓቢ ክትሪኣ ከለኻ ናቱ እንታይ ኢኻ? ፓርት ኦፍ ኢት ኢኻ። ናትካ ቤት ክትጽብቕ ከላ፣ ናትካ ቤት ከም ዝግባእ ክትከውን ከላ you are part of it። ናይቲ ዕቤት ንስኻ ኢኻ፣ ናይቲ ተማቓሊ ናይቲ በረኸት ድማ ንስኻ ምዃንካ ትፈልጥ ኣለካ። ናትካ ዕዮ ድማ ብሓሳብ፣ ብምኽሪ፣ ብፋይናንስ ኣብ ተራር ግዜ እዛ ቢዝያ ክርስቲያን ንተገልገልታ ሓልያ ኣብዚ ትጎይ እናሃለወት ንሕና እውን ምስኣ ክንሓሊ ይግባኣና እዩ። ሕጂ ብሩኻት፣ እቲ ቀዳማይ ዕላማ ነቶም ተገልገልታ እዩ። ምሽ ካልእ ነገር ኣይኮነን። ነቶም ተገልገልታ ሲ ብዝጥዕም ዳይሜንሽን እዩ። እቶም ተገልገልታ ከዓ ነታ ቤቶም ከዓ እንታይ ገብሩ ኣለዎም? ክሓልሉ ኣለዎም። ብምንታይ? ብምኽሪ፣ ብሓሳብ፣ ብፋይናንስ ኢልዎም። በዚ ሰለስተ ነገራት ንሕና ነታ ቤት እንታይ ገብረላ ንኽእል ኢና? ክንሓልየላ ንኽእል ኢና። ሕጂ እቲ ቀንዲ ዘለና ዘሎ ኣብ ሰዓት ከዓኒ ንሕና እንታይ እዩ? ናይ ፋይናንስ ደገፍ ብጣዕሚ ኣብ ዘድልየና ዘሎ እዋናት እዩ። ኦፍ ኮርስ ኩሉ ሻዕ እዚ ነገር እዚ ከም ዝዝረብ ብዛዕባ ፋይናንስ ሓፈሻዊ መድረኽ ከም ዝዝረብ ግን ዝረኣናዮ ኩሉ ስእሊ ንኩሉ ዝጥዕም መታን ክኸውን፣ ንኩሉ ዳይሜንሽን ዝጥዕም መታን ክኸውን እቲ ተሪፍና ዘሎን ንኣብነት ተርፍ እታ ናይታ ቆልዑ ትረአ፣ እታ ናይታ ቆልዑ ኣብዚ ምስሊ ኣምፂልኩም ዘለኹ ንኩሉ ሰብ ንኽጥዕም እዩ እቲ ቀዳማይ ዕላማ። ስለዚ ንሕና እንድሕር ናይ መንፈስ እግዚኣብሔር እንድሕር ዝረኣልካ ኮይኑ ግቡእካ እዩ ድማኒ ንስኻ ናይ ስጋ ክዘር ነታ ቤት ተገልግለካ ዘላ። ምክንያቱ መንፈስካ ደኺሙ ክትመፅእ ከለኻ ወይ ከዓ መንፈስካ ክሕደስ ወይ ከዓ ሌቨል ኣፕ ክትገብር ክትመፅእ ከለኻ እግዚኣብሔር ድማ ንዓኻ ዝግባእ እንጌራ ክበካ ከሎ ንሱ ግን እንታይ ገብረካ እዩ? ጀስት ክትህቦ እውን ፅበየካ እዩ። ምክንያቱ it's law, it's God's word። ስለዚ ንስኻ ናይ ቃል ኣምላኽ ክትቅበል ከለኻ መንፈስ እግዚኣብሔር ተዛሪብካ ኣብ ውሽጥኻ ክቕየር ከሎ ንስኻ ድማ እንታይ ትብል ኣለካ? ነቲ ክዘርኦ ዝግባኣካ እግዚኣብሔር ኣብ ልብኻ ዘቐመጦ ኩሉ ሻዕ ክዘርእ ክትጎይ ኣለካ። ኢን ኬስ ከዓ ክትርድኣኩም ደልየ ዘለዎ this is very critical time ንዓና ማለት እዩ። ከም ማሕበር ኣባላት እንድሕር ኮይና እዛ ግዜ እዚኣ እታ ኣዝያ ኣዝያ ኣገዳሲት ግዜን ሰዓትን እያ ማለት እዩ። ሕጂ ኩላና ኣብ ልብና ዘሎ ሓሳብ እንታይ እዩ? ነዛ ቤት እዚኣስ ክንድግፍ ንደሊ ዲና? እወ፣ እቲ ክትድግፍ ክትደሊ ከለኻ ከም ዘልኩኹም እዩ። ብዙሕ ዳይሜንሽናን ቤት ኣምላኽ ክትድግፍ ዘለካ። ክሳዕ ምስኣ ዝሃለኻ ኣብቲ ዕዮ ብጣዕሚ ብዋጋን ብገንዘብን ብሓሳብን ክትድግፍ ናትካ ጉዳይ እዩ። መብዛሕትና ገለገሌና ኣነ ጎይታ ባርክን ገሌኽን እንጌራ ሒዝክን ትመጻኡ፣ ገሌኽን ድሃይ ትገብራ፣ ገሌና ድማ ክሳዕ ሕጂ እንታይ ጌርና ማን ዘይትፈልጡ ሰባት ኣለኹም። ክሳዕ ግልገሉ ዘይኮኑ ወይ ሴዳ ከፍትሉ ዘይኮኑ ክትመጹ ነቲ ሓሳብ ተረዲእኩም ነቲ ጾር ተረዲእኩም ኣብ ትራእዮም ክትኣትዉ ዘለኩም። ምሽ ሓቂ? ሓቂ ዶ? እስከ ጌጋ ዝብል ሰብ ኣሎ? ጌጋ ይኾንኩ ዘለኹ ምሽ ሓቂ? ስለዚ እቲ ራእይ እንድሕር ተቐቢልና ኣለና ኮይና፣ ኣብቲ ራእይ ድማ ኣቲና ድማ ክንጎይ ኣለና። እዛ ቸርች እዚኣ ብኣገልጋሊ ኣፖስትል ቢንያም ጎደፋይ ዘይኮነት ጥራይ ጾር ትወሃብ፣ ጾር ኩሉ ህዝቢ እዩ። ምክንያቱ ንሱ ቃል ኣምላኽ ክዘርኢ ከሎ፣ ንሱ ድማ ጾር ናይ ኩላና ድማ ብጸሎትን ብኣእምሮን ይዓዪ ኣሎ። ንሕና ድማ ከምኡ ማለት እዩ። ስለዚ ፋይናል ዘረባ ናተይ ኣብታ ላስት ታሕቲ ኣቐሚያ ዘለኹ ሓሳብ ናተይ፣ ጾር ኣምላካ ጾርካ ምዃኑ፣ ጾርካ እታ ብመንፈስ ትግልገለላ ቤት ክርስትያንካ ድማ ጾርካ ምዃና ኣስተውዕል፣ ኣጸቢቕካ እውን ዕየ። ናይ ኣምላኽ ሰባት፣ እዚኣ ሕጂ ንኹሉ ግዜ እያ። ንቸርች ጥራይ ዘይኮነ፣ ኣብዛ ሰዓት እዚኣ ምስራሕ ዘይኮነ፣ ክሳዕ መወዳእታ ንሕና ኣብዛ ዓለም እዚኣ ንወጻላ፣ እቲ ጾር ዝበሃል ነገር ኣብ ልብኻ ክኣቱ ኣለዎ፣ ምሳኻ ስጥም ኣለዎ። እንታይ ክትገብር ከም ዘለካ ኣጸቢቕካ ትፈልጥ ኣለካ። ምክንያቱ እቲ ዕዮ ንዝኾነ ሰብ እዩ ተዋሂቡ፣ ነቲ ክዓዪ ዝደሊ ሰብ እዩ ተዋሂቡ እምበረይ ተመሪጹ ኣይኮነን ዝወሃብ። ዕዮ ንሓደ ቸርች ዝወሃቦ እቲ ክዓዪ ዝደለየ ሰብ እዩ ዝዓዪ። እሱ ድማ ብእግዚኣብሔር ዝባርኽን ዓስቢ ዝረክብን። ስለዚ ኣጸቢቕና ተረዲእና መታን ክንዓዪ እዚ ሓሳብ እዚ ኣብ ልብኹም ከእትወልኩም ደሊ። ናይ መጠረሻ ቃለይ ድማኒ ኣገልግሎት እንተኾይኑ ብኣገልግሎትና ንጽናዕ ኢሉ ቃል ኣምላኽ። ዝምህር እንተኾይኑ ብምምሃሩ ይጽናዕ። መዓዲ እንተኾይኑ ብምርዓዱ፣ ዝህብ ተገሪሁ ይሃብ። መራሒ እንተኾይኑ ብትጋት ይምራሕ፣ እቲ ዝድንግጽ እውን ብሓጎስ ይደንግጽ። ስለዚ ኣብ ነፍሲ ወከፍ ዕዮና፣ ኣብ ነፍሲ ወከፍ ዕዮና ኣጸቢቕና ንዓዪ ከም ዘለና ይመኽረኩም ማለት እዩ። ስለዚ ዘርኢ ዝራእ ክትበሃል ከለኻ ግደ ነረኩም ብዙሓት ሰብ እንታይ ይሓስብ? ገንዘብ እዮም ሃቡ ዝብሉ ወይ ገንዘብ እዮም ዝደልዩ ኢሉ ዝሕሰብ ኣይኮነን። እቲ መንገዲ በረኸት ናይ ብሓቂ ተፈሊጥካ ተኾይንካ፣ ሰብ ቃል ኣምላኽ ተዛሪቦ ዘሎ እቲ ዝዘርአ ይወሃብ። ካልኣይ ቆሮንጦስ ፍቕዲ 9፣ ምዕራፍ 9 ፍቕዲ 6 ተሪእናያ። ዝዘርእ እንታይ ይብሎ? ኣጸቢቑ ዝዘርእ እንታይ ይገብር? ኣጸቢቑ ድማ እንታይ ይገብር? ይቕበል። ምሽ ሓቂ? እቲ ቃል ከምኡ እዩ። ስለዚ ኣገልጋሊ ይኾነ ከምኡ ምስ ዝበለ ገንዘብ ደልዩ ማለት ኣይኮነን፣ ወይ ከዓኒ ማሕበር ከምኡ ዝበለት ገንዘብ ደልያ ማለት ኣይኮነን። እቲ ቃል እዩ ከምኡ እዩ ዘሎ። እቲ ቃል ከምኡ እንተኢሉኻ ነቲ ቃል ክትእዘዞ እምበሪ ንሰብ ኣይኮንካን ትእዘዞ። ቃል ከምዚ እዩ ዝብል፣ ይዝራእ ይብል፣ ክዝራእ፣ ዝራእ ምስ ገበርካ እንታይ ግበር? ትቕበል እዩ ዝብል። ስለዚ ካልእ መንፈሳዊ መንገዲ የለን ኣብ ናይ ምዝራእ ምቕባል። ካልእ መንገዲ የለን። ሃብ ክትወሃብ ከዓኒ ብዘረባኻ ልምዲ ዝበሃል ኣሎ። ስለዚ እቲ ናይ ዘርኢ ነገር ጽቡቕ ተረዲእካ ንበረኸትካ ከም ዝኾነ ኣጸቢቕካ ትፈልጥ ኣለካ። In this case ከኣ ከምዛ ቤት እዚኣ፣ ከምዛ ሰዓት እዚኣ፣ ኣብዛ ሰዓት እዚኣ ንዓና ንኹላና ኣዝያ ጸባብን ግዜን ድማኒ ብምሉእ ዓቕምኹም ክትድግፉና እዛ ቤት እዚኣ፣ እዛ ማሕበር እዚኣ ምልኣት መንፈስ ቅዱስ ወኪለ ይዛረብ ኣለኹ። ነቶም ሕጂ ዝሰምዑን ዘለኹም ፕላስ ከኣ እቶም ብላይቭ ትከታተሉን ዘለኹም እዚ መልእኽቲ ይሕልፍ ማለት እዩ። ክሳዕ እታ መወዳእታ እዛ ቸርች እዚኣ እቲ ዕዳ ተባሂሉ ዘሎ ዝብልኩኹም፣ እዚ ናይ ብሉኬቲ፣ እዚ ናይ ዚንጎ፣ እዚ ኩሉ ትራስ ተባሂሉ ዘሎ፣ እዚ ዕዳ እዚ ክሳዕ ዝሽፈን ንሕና ዓቕምና ክሳዕ መወዳእታ ነግየ፣ ክሳዕ መወዳእታ ንጎይ ኢና። ክሳዕ እታ ቸርች እዚኣ ረሊፍ ስምዓ ናብ ካልእ ደረጃ ክሳዕ ትሓልፍ ክንጎይ ኢና። ኣሜን ዶ? እስከ ጣቕዑና እዛ ቤት እዚኣ። ክብሪ ንኣምላኽ ይኹን። እዚ ሓሳብ እዚ ኣብዚኣ ከዛዙም እየ። ዝኾነ ሰብ ክዘርእ እየ፣ ኣብ ልበይስ ከምዚ ራእይ ኣሎ፣ ነዛ ቤት እዚኣ ብናይ ቦሎፎን ክሕግዛ እየ። ኖ፣ ኖ፣ ኣነስ በዛ ግዜ እዚኣስ ብናይ እዚ መትልና ማሻታ ዘይኮነስ፣ ዋታ ጽቡቕ ኮይኑ ክረአሲ ማትልና ክንገብር ኣለና ኢሉ ዝመጽእ እግዚኣብሔር ይባርኮ። ኣነ ድኣ ሬዲ ኣለኹ። ንዝኾነ ሰብ ክትረኽቦ ትኽእሉ ኢኹም፣ ወይ ንሰምሃር ወይ ንዓይ ክትረኽቡ ትኽእሉ ኢኹም፣ ወይ ከዓ ዳይሬክት ንፋዘር ክትረኽቦ ትኽእሉ ኢኹም። ዝኾነ ዝረኸብኩሞ ግን ኣብታ ናትኩም ልብኹም ዘንቀድኩማ ምስ ጎይታ ተራኺብኩም ዝጸለኹምላ ግዜ we are ready for you ማለት እዩ። ኣምላኽ ብረኸበልኩም፣ ተባረኹ።